ሰነፍ ኦርቶዶክስ ፕሮቴስታንት ይኸውን ንፉዕ ፕሮቴስታንት ኦርቶዶክስ ይኸውን ዝበሃል ምሳሌ ኣሎ እዚ ባህላ እዚ ካብ ሓቂ ድረሓቐ ኣባህላ ኣይኮነን ስለምንታይ ብዙሓት ንቤተ ክርስቲያን ከይፈለጥዋ ዝወፁ ክትሪእን ከለኻ ብዙሓት ድማ ነቲ ነገረ ሃይማኖት ነገረ ክርስትና ነገረ ቤተ ክርስቲያን ምስ ኣፅንዑ ናብ ኦርቶዶክሳዊ ተዋህዶ ቤተ ክርስቲያን ዝምለሱ ክትርኢ ከለኻ እዚ ክልተ እዚ ዝበሃላ እዚ ዝተጋነነ ባህላ ኣይኮነን ብዓይንና እንሪኦ ዘለና ሓቂ ማለት ሓደ ሓደ ኣብ ዝለቅነ ደራፊ ዝነበረ ናብ ፕሮቴስታንት ከይዱ ተባሂሉ ክዝረብ ቀኒ እቲ ሰብ ናፅነት ኣለዎ ሓደ ሰብ ኣብ ድልየቱ ንኽኣምን ንድልየቱ ክስዕብ ናፅነት ኣሎ ነንዶ ንሕና ሕጂ ኣብዚ ሕጂ ሰዓት ኮይና ቅድሚ 2000 ዓመተ ምህረት ዝተኸፍለልና ዋጋ ዝወዓለልና ጎይታ ብመነፅር ናይ 2000 ዓመተ ምህረት ንድሕሪት ተመሊስና ኣሚናን ስዒብናን ክንከይድ ኣይኮነን ጎይታ ኣብ ዝነበረሉ ግዜ ኣብ ዝወዓሉ ኣብ ዝሓደሩ ናይ ኢዱ ተኣምራት ናይ ቃሉ ትምህርቲ ሰሚዖም ን3 ዓመትን 6 ወርሒ ዝተመላለሱ ኣቦታትና ሃዋርያት እውን እንተኾነ መጀመርያ ርግፂ ጎይታ ይፀዊዖም ኣነ ሓረኹም በረይ እስኻትኩም ንዓይ ኣይሓረኹምንን ከም ዝበለ ጎይታ ብመጀመርያ ጎይታ ይፀዊዖም እዚ ዕጮም ፀቢቑሎም ማለት እዩ ነገር ግን ብዕጮም ተረቲዖም ይስዕብዎ ዘለዉ ኮይኑ ንኸይስምዖም ግን ኣብቲ 5,000 ዝኣክል ህዝቢ ዝስዕበሉ ዝነበረ እሱ ነገረ ሃይማኖት ጎይታ ኣብ ዝምህረሉ ዝነበረ ግዜ ኩሎም ንድሕሪት ክምለሱ ከሎ ሃዋርያት ጥራይ ምትፀንሕዎ ንሳቶም እውን ካብቶም ካልኦት ከይከዱ ዝተረፍሉ ምኽንያት እሱ ስለ ዝፀውዖም ብዕጮም ተረቲዖም ይስዕብዎ ዘለዉ ኮይኑ ንኸይስምዖም ዝነገሮም ቃል ነይሩ ንሱ እንታይ ኢሎም ንስኻትኩም ክትከዱ ዘደልዮም እዚ ደረዳእና ናፅነት ናይ ሓደ ወዲ ሰብ ዘለዎ እዩ ስለዚ ቤተ ክርስቲያን ንሓደ ሰብ ናፅነት ኣለዎ ናብ ዝመሰሎ ኸይድ ግን ኣብ ኦርቶዶክሳዊ ተዋህዶ ቤተ ክርስቲያን እንድሕር ኣሎ ኮይኑ ኦርቶዶክሳዊ ክኸውን ቅድም ኣሎ ንቤተ ክርስቲያን ክፈልጣ ክእል ኣሎ ንቤተ ክርስቲያን ከይፈለጣ ወፂኡ ከብቅዕ ተመሊሱ እቲ ዝነበርክዎ ከምዚዩ እቲ ዝነበርክዎ ከምዚዩ ኢልካ ጃጅ ምግባር ግን ፅቡቅ ኣይኮነን ናይ ምኻድ ከምዚ ዝበልና እዩ ሰብ ፈሊጡን ተረዲዩን እዚ ኣይኣምነሉን ኢሉ እንድሕር ከይዱ ከይፈለጠ ከይረኣየ ከይበፅሐ እንድሕር ከይዳ ኣሎ ግን ናይቲ ሰብ ድኽመት እዩ ናይ ቤተ ክርስቲያን ኣይኮነን ስለ ነገረ ሃይማኖት ስለ ነገረ ድሕነት ስለ ነገረ ክርስቶስ ልዕሊ ኦርቶዶክሳዊ ተዋህዶ ቤተ ክርስቲያን ድምህርን ደስተምህርን የለን ካብ ብቓል ሓሊፉ ብግብሪ ስለ ነገረ ድሕነት ቤተ ክርስቲያን ተመልከቱ ስራሓቱ ቤተ ክርስቲያን ንወያ ቅዱሳቱ ቤተ ክርስቲያን ኣገልግሎቱ ዝኾነ ቤተ ክርስቲያን ስጋን ደምን ኢየሱስ ክርስቶስ ዝፍተተሉ እዩ ክርስቶስ ዝምለኸሉ ስፍራ እዩ ስለዚ እዚ ምዃኑ ንቤተ ክርስቲያን ብዝግባእ ፈሊጥካን ተረዲኻን እንድሕር ትነብር ኣለኻ ኣብ ናይ ፀሓይ ብርሃን ከም ዘለኻ ፍሉጥ ነገር ናይ ቤተ ክርስቲያን ኣብ ፀሓይ ከም ዘለኻ ኣብ ናይ ፀሓይ ብርሃን ዝኣክል ከም ዘለኻ እንድሕሪ ክትፈልጥ ዘይከኣልካ ግን ርግፅ እዩ በደገ ምስከትካ ናይ ጥዋፍ በብርሃት ወሊዖምልካ ኣብዚ ተሓቂና ብርሃን ኢልካ ክትከይድ ክትግደድ ኢኻ ማለት እዩ ርግፅ እዩ ኣብ ቤተ ክርስቲያን ሰብ እዚ እማላለስ ነይሩ ክኸውን ይኽእል እዩ ብዙሓት ሕጂ ሓደ ሰብ እዚ ንብሎ ዘለና ብደርፊ ምክንያት ፍሉጥ ሰብ ኮይኑ ስለ ዝፀንሐ እዩ ኩሉ ሰብ ዝዛረብ ዘሎ እምበረ ኣድዮም ትቁፀሩ ብዙሕ ሰብ ካብ ኦርቶዶክሳዊ ተዋህዶ ቤተክርስቲያን ይወፅእ ኣሎ ይወፅእ የለን ኣሎ እኮ ብዙሕ ሰብ ካብ እምነት ዝወፅእ ኣሎ ይኸይድ ኣሎ ኣብ ከባቢኹም እንተሎ ብዙሕ ሰብ ክኸይድ ንዕዘብ ኢና እንታይ ትፀገም እንታይ እዩ እንተተባሂሉ ፀገም ኣሎ ኣነ ትፀገም ይረአየኒ ናይ ቤተ ክርስቲያን ናይ ኣመሃህራ ስልቲ ቤተ ክርስቲያን ክሳዕ ዘይቀየረቶ ህዝቢ ካብ ቤተ ክርስቲያን ናብ ካልእ ምውሓዝ ኣይከቋርፅን ስለምንታይ ናይ ቤተ ክርስቲያን ደሎ ኣስተምህሮ ወይ ስርዓት ኣመሃህራ ወይ ከዓ ስርዓት ናይ ቤተ ክርስቲያን ፅቡቅ ግሩም እኳ እንተኾነ ነገር ግን ነዚ ናይዚ ዘበን እዚ ደሎ መንእሰይ ዝሓቁፍ ኣስተምህሮ ግን ኣይኮነን ንሪኦ ዘለና እዩ ኣብ ሃገርና ገዲፍናዮ ድመፃና ናይ ኣመሃህራ ስልቲ ዘሎ እዩ ስጋ ሕጂ ቶም ዘለዋ ኣገልገልቲ ቶም ዘለና ኣገልገልቲ ንሕና ዘጨንቐና ሰዓታት መዓስ ክንውድኦ ንኽእል ንሰዓታት ክንውዲ ኢና ንሓድር ወይ ማህሌት ሰዓት ክንደይ ትጀምር 2-3 ሰዓት ንማህሌት 4 ሰዓት ንሰዓታት ይደጨንቐና ጸሎት እዩ ምስጋና እዩ ናብ ኣምላኽ ዝቐርብ መስዋዕት እዩ ነገር ግን ኣነ ተዛርበን ዘሎ ግን
እዚ ኩሉ ዝንዳሃለውን ኩሉ ኣብ መወዳእታ ነዚ መንእሰይ እዚ ነዚ ሕጂ ዘሎ ወለዶ ነቲ ናብ ቤተ ክርስቲያን ሃይማኖት ክፈልጥ ንብል ዘለና ቤተ ክርስቲያን ናይ ነገረ ሃይማኖት ኣስተምሮ ፅሩይ ዝኾነ ኣስተምሮ ይደሎ ስለ ነገረ ድሕነት ልዕሊ ኦርቶዶክሳዊ ተዋህዶ ቤተ ክርስቲያን ካልኦት እምነቶም ሰቢኹም ትወዝዎ ዘሎ ይምሰልኩም እቲ ሰብ ግን ኦርቶዶክሳዊ ዝኾነ መንእሰይ ናብ ቤተ ክርስቲያን መጻሉ ሃይማኖት ዘይፈልጥ ምናል ክፈልጥ ኢሉ ንቤተ ክርስቲያን መጻሉ ኣብ ቤተ ክርስቲያን ምስ መጸ ግን ቤተ ክርስቲያን ብኸመያ ተስተኣናግዶ ደላ ልቡ ብምንታይ ተሃንጾላ ቀንዲ ዕላማ ናይ ቤተ ክርስቲያን ናይ ጎይታ ኣስተምሮ ምስትዋዕለ ድል ነቦታትና ሃዋርያት ኣብ መጨረሻ እንታይ ኢሎም ኪዱ ናብ መላእ ዓለም ናብ መላእ ህዛብ ወንጌል ስብኹ ስለዚ ናይ ቤተ ክርስቲያን ቀዳማይ ተልእኻ ወንጌል ሰባት ንክርስቶስ ክፈልጡ ምስ ክርስቶስ ክነብሩ ብክርስቲያናዊ ህይወት ክምለሱ ንመጽሓፍ ቅዱስ ብዝግባእ ንኽርድዎ ምስ ኮነ ብወንጌል ውሽጦም ምስተቃጸለ እዚ ንብሎ ዘለና ናይ ቤተ ክርስቲያን ናይ ምዝጋና ጸሎት ናይ ምዝጋና ማህሌት ናይ ምዝጋና ሰዓታት ናይ ምዝጋና ኩሉ ትግበር ድከናወን ነቶም ብወንጌል ብልቦም በሲሉ ዝኣመኑ ሰባት እዩ ድርግጽ ንሱ ይኮ ነቱ ዝጽሓፉ ንበዓል ኣባ ጊዮርጊስ ሰዓታት እንተጽሒፎም ኢላ ንሶም ብፍቅሪ ክርስቶስ ዝተቃጸሉ በዓል ናይ ቅዱስ ጊዮርጊስ እንታይ ድብል መጽሓፍ ኣላቶም ኣንቢብያ ነይረ ምስጢር ገለ ትብል ኣላ ማዕረኽተይ ነገረ ክርስቶስ ልቦም ወይ ከዓኒ እምነት ነይርዎም ስለዝኣመኑ ብክርስቶስ ምስ ኣመኑ ብክርስቲያናዊ ህይወት ናይ ክርስቶስ ነገረ ድሕነት ኣስተምሩ በቲ ዓበይቲ ነገራት ምስተሃነፁ ብድሕሪኦም ነቲ ሰዓታት ጽሒፎም እንበዓል ኣባ ኤፍሬም ብነገረ ክርስቶስ ታሽምሱ ውዳሴ ማርያም ጽሒፎም እንበዓል ቅዱስ ያሬድ ማለት ሕጂ ዋላ እሱ ውዳሴ ማርያም ንበሎ ቅዳሴ ማርያም ንበሎ ናይ ኣባ ጊዮርጊስ ንበሎ ቅዱስ ያሬድ ንበሎ ምስ ወንጌል ዘይሰማማዕ ኮይኑ ይኮነን ነገር ግን እሱ ምስ ወንጌል ኣሰማሚዕ ነቲ መንእሰይ ክምህረሉ ዝኽእል ግዜ ሳሎ ዲ ቤተ ክርስቲያን እዚ ንብሎ ዘለና እዩ ልዕሊ ኦርቶዶክሳዊ ተዋህዶ ቤተ ክርስቲያን ኣብ ኣገልግሎት ኣብ ቤተ ክርስቲያን ዝጸንሕ ሰዓታት የለን ድኾነ ናይ ሃይማኖት ቦታ ኸይትኩም ከም ናህና ዝጸንሕ የለን ከባቢ 10 ሰዓት 7 ሰዓት 8 ሰዓት ኣብ ኣገልግሎት ቤተ ክርስቲያን እዚ ንብሎ ዘለና 8 ሰዓት ተይና ለሰይ 8 ሰዓት ተይና እቲ 7 ሰዓትን 4 ደቂቕ ንበሎ እዚ ንኻሊ ድዋል ንሰዓታት ንማህሌት ንኩሉ ንተኣምራት ንገድላት ንመልክዓ መልክዕ ክተብጽሕ ማለት እዚ ኩሉ ጸሎት ምዝጋና ናይ እግዚአብሔር ዝቀርብ ይንብሎ ኣለና ኣብ መወዳእታ ግን እዚ ኩሉ ንብሎ ዘለና ብልክዕ እንደ ድርዶ ድኽእል እቶም ብናይ ግእዝ ተምሃሩ ወይ ከዓ ናይ ቤተ ክርስቲያን ኣገልገልቲ እዮም ብትኽክል ክምሰጡ ድኽእሉ ወይ ክሰምዑ ድኽእሉ እቲ ድመጽ ዘሎ መንእሰይ ግን እንታይ ድሓር ምናልባሽ ኣብ ናይ ወንጌል ትምህርቲ መጽእ ናይ 20 ደቂቕ 25 ደቂቕ ድውሃብ ኩሉ ሰዓት ፍርቂ ሰዓት ተኾነ እሱ ከማን ስብከት ይድበዝሕ እዚ ሃይማኖት ክፈልጥ ኢሉ ናብ ቤተ ክርስቲያን ዝመጸ ሰብ ናብ ቤተ ክርስቲያን መጽኡ ኸብቅዕ ምስ መጸ በቃ እዛ ሰንበት እዚኣ እንታይ ሒዙ ኸይዱ ወላ ሓደ ይሓዘን ድመጽእ ሰንበት ኸይሓዘ ሰንበት ብሰንበት ትካዕ ወርሒ ብወርሒ ትካዕ ዓመት በዓል 10 ዓመት ኣብ ቤተ ክርስቲያን ተመላሊሱ ክኸውን ይኽእል እዩ ዋላ እዚ ሕጂ ደራፍ ነበረ ኣብ ፕሮቴስታንት ኮይኑ ብሎትን ቤተ ክርስቲያን ድመላለስ ነበረ ሰብ ክኸውን ይኽእል ቤተ ክርስቲያን ግን እዚ ንብሎ ዘለና ናብ ነገረ ሃይማኖት ቀጥታ ናብ ናይ ነገረ ድሕነት ኣስተምሮ ነቲ ድመጽእ መንእሰይ ምስ መጽሓፍ ቅዱስ መጽናዕታዊ መጽሓፍ ቅዱስ ዘለዎ መንገዲ ሃይማኖቱ መጀመርያ ክፈልጥ ክኽእል ኣሎ እሱ እንተደይ ኮይኑ ከምዚ ንብሎ ዘለና መጽየ ነይረ ክብል ይኽእል ሰብ 10 ዓመት ቤተክርስትያን ተመላልሲ ክብል ይኽእል እዚ ንሪኦ ዘለና እዩ እመፁሎ ሰብ ናብ ቤተክርስትያን መንእሰይ ኮይኑ ይመጽእ ኣሎ እቲ ድንብሎ ዘለና እዩ ግን ትግእዝ ዝቕደስ እቲ ድንበብ ኩሉ ነገር ተወዲኡ ምስ መጸ ናይ 25 ደቂቕ ናዘምራን ዝምሩ ትምህርቲ ይበሃል እቲ ትምህርቲ እውን ኩሉ ሓፈሻዊ ቆልዓ ሰበይቲ ዓብይ ኩሉ ዘሎ ድመሃር ትምህርቲ ስብከት ይመር ትምህርቲ እውን ኣይኮነን ምናልባሽ እንታይ ክትብሉ ንትኽእሉ ሕጂ ኣብ ሶሻል ሚድያ ከሎ ክፈልጥ ዝደሊ ሰብሲ መልዩ ኣሎ ክትብሉ ትኽእሉ ኣይትጋገዩ ሶሻል ሚድያ ሞ ነፍሰይ ነፍሲ ማተይ ዝጠቕመና ዘይኮን ዘይጠቕመና ኢና ርኢና ንኸይድ ስለዚ ናይ ኣብቲ ቤተ ክርስቲያን ዝመፅሉ ዘሎ ህዝቢ መንእሰያት ግን ንዕኦም ዝጠልም ናይ ኣገልግሎት ስልቲ ክዝርጋሕ ኣለዋ ቤተ ክርስቲያን ተዘይኮይኑ ብዙሓት ካብ ቤተ ክርስቲያን ዝወፅሷት ሕተቶም ኣነ ወላ ሓንቲ ሃይማኖት የፈኒ ነይረ 7 ዓመት 8 ዓመት 10 ዓመት ስለምንታይ እዚ ንብሎ ዘለና እዩ እመፁ ኣለዉ እንዳመፁ ግን እቲ ዝረኽብዎ ዘሎ ኣገልግሎት ግን ንዕኦም ክስሕብ ዝኽእል ነቲ መንእሰይ ክሓቁፍ ዝኽእል
نتي نكرستنا كأند مأكل دجبرة نجر كفلطوا زخلوا من قدي بيتا كريستيان كتزرق حلهم كتكل الله تزي كوينو نحنا دشان قلنا دولة ساعات مهلية بخمس 3 ساعات نبر 10 ساعات كانوا نروح نخلط راي ندمت دولة منسي بيتا كريستيان بزقبا كتحاسبوا له كتكل الله دولة وأقل انتاي تنشن دجبرة مجمرة خونا الله إذا دولة أقل جن أبعدنا وناي تتأكمنا له نكو أبوتاتنا بإمنة توقع زول نحنا حجي بإمنة نقع زول أبز إنك دول دلنا نمنتاي مالتي كم خبلي له توانا نجر تاي تملقتاي سنف أرثوذكس بروتستانت يهون نفع بروتستانت أرثوذكس يهون زبل أستمرة ويون أستمرة يكون تقصي بسبات سمع خوي دست دبلتني رأي وبعينهم تريوه بزحات بيتك كريستيان صنحهم كويسون كله بزحات ما ناي 10 عام 3 عام بروتستانت نبر ممهران دنبر نجر هايمانوت دوصنع ما تشوف زيركا دحر بتخكل نجر هايمانوت كتصنعت أبو أرثوذكس ياخذ بتصح مالتي نجر دحنت نجر تاريخ بيت كريستيان دحر تمركزنا مثلا تي صوري دخونا أسمر تعبيت جبايتات نحرينا 3 عبيت جبايتات نبله قدميز نبر زبن السمايتات نبله دحريز نبر زبرة ناي بيت كريستيان ليك أو أنت بيت كريستيان بزقبا زمهارون زستمهارون بيت كريستيان ندقة بهايمانات أبو مسالي كنفرطون خلنا نبون خلينا جن وانا نجرو ناب نزيد له من إسي زت قلب أقول قلوت كسعدي كونه تدل من إسي كبيت كريستيان نريو لنا الواتسالون حجز حادث فلوت سبسلة دوات إذا زارنا دلور بزحاتون كبيت كريستيان دواتسال دلو مخنيات نهايمانوتو كفلطول زخلالو من قدي سلتي أي تزرقح نزله سلازي انتاي نخبل دليه أرثوذكس ندحركا أرثوذكساوي توحد بيت كريستيان دلك أسمره مجمرة تردايو فلوت بيت كريستيان انتهى تعمل اتعبيت نجرات اتعبيت نجر هايمانوت حمش آي مادة مستير شوعات مستيرات بيت كريستيان طب هاي نجر نجر دحنت بحفشة بوز تهانت اللب يخلو له تمن إساي مالت دحير بزنا ناشو خود دقايكل ملاقتكم دملوه وي طاوتي سيلدو قالت بل ازنا اشو نجري بتعبيت زي تهانت اجن بز نجر زخم عاب نجر قصيرو ابروسو كقرصو يخل وا بورتودوكس سئلينا نملخ ليرا سئلي ملخ ملاقتي ملخني ملاقت فطراني سئلي تاقدت كاد قدت تندت كاد نددي سئلي بسئل مخنيات جن نوانا بعل سئلي ان خبر مخنا بسئل مخنيات نوانا بعل سئل ان ملخ مخنا زين الشيء نجري توانا نجر تعبيت نجر دحنت تحدنتن سلسلة سلاسي بيت كريستيان أغميت أتدرلات مرتي نجر دحنت نجر سجاوي نجرت إمكان نجرت قربان نجرت نسأ متان بس زتهانت من سين تقين بس عشنا تغفر ساكن جن نزيد خون ناي جزية عدلات بيت كريستيان كزرقح خخيل الله هذا كوينو بزلمات عينت بتز حلفنا يو زبنات عندنا أبزع عندنا تدقم انت حرخيدو تماني سيزنو بلو زلنا دايبلو المخنيات يلن كاب نيروم طفيهم امينهم كحيدهم كامبال እግዚአብሔር ሰውረና በዛ ጋጣም حلف እንዳበልኩ ነዚ ናይ ሓውና በረኸት ድባል ታይ ድባል ምስራኽ እዚያ ነገር ቪዲዮ ቆርበልኩም ከይለ